እዚ ድምፂ ሓርነት እዩ። ድምፂ ሓርነት ብሰልፊ ዲሞክራሲ ህዝቢ ኤርትራ ዝመሓላለፍ ኣህጉራዊ ናይ ሬድዮ ፈነወ እዩ። እዚ ድምፂ ሓርነት እዩ። ክቡራንን ክቡራትን ተኸታተልቲ ድምፂ ሓርነት፣ ሰናይ ምሸት ክኾነልኩም እንዳተመነና፣ ንሎሚ ዝተዳለወ ዜና ከነቕርበልኩም ኢና። ፈለማ ግን ኣርእስትታቱ። ሰሚናር ኣባላት ንኡስ ዞባ ጀርመን ኣብ ከተማ ፍራንክፈርት ተኻይዱ። ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ሓው መንግስተኣብ ኣስመሮም ዝመርሖ ኣኼባ ናይ ኣባላት ኣብ ኣዲስ ኣበባ ተኻይዱ። ዜና ብዝርዝር። መሪሕነት ንኡስ ዞባ ጀርመን ዝጸውዖ ናይ ኣባላት ሰልፊ ዲሞክራሲ ህዝቢ ኤርትራ ሰሚናር ኣብ ከተማ ፍራንክፈርት ብዕለት 8 መስከረም 2012 ተኻይዱ። ሰሚናር ንኡስ ዞባ ጀርመን ሓው ተስፋማርያም ክብረኣብ ኣቦ ወንበር ንኡስ ዞባ ብዘቕረቦ ሕጽር ዝበለ መኽፈቲ ቃልን ዕላማታት ሰሚናር ክልተ መደባት ዘጠቓለለ፣ ማለት ብኣባላት መሪሕነት ዝቐርብ መግለጽን መጻኢ መደባት ንኡስ ዞባ እንታይ ከም ዝመስል ንምግምጋምን ዝዓለመ ምዃኑ ዘረጋግጽ መግለጺ እዩ ተኸፊቱ። በዚ መሰረት ከኣ ሓው ተስፋይ ወልደሚካኤል ኣባል ፈጻሚ ሽማግለ፣ ሓላፊ ገንዘባዊ ጉዳያት ቤት ጽሕፈት ሰልፊ ዲሞክራሲ ህዝቢ ኤርትራ፣ ኣብ ውሳኔታት ፈጻሚ ሽማግለን ማእከላይ ባይቶን ዝተመርኮሰ ንህልው ኩነታት ሰልፍን መንስኤ ዝጸንሐ ውሽጣዊ ሓጎጽጎጻትን ንምፍትሑ መሪሕነት ክወስዶ ዝጸንሐ ናይ ምእላይ ስጉምትን ስለምንታይ ነዊሕ ግዜ ክወስድ ከም ዝኸኣለን ዝሕመረቱ ሰፊሕ መግለጺ ኣቕሪቡ። ሓው ተስፋይ ነቲ ብሰለስተ ኣባላት መሪሕነት ሰልፍን ሓንቲ ተጠባባቒትን ኣብ ውሽጢ ሰልፊ ዘጋጠመ ሃልኪ ብሰፊሑ ከመይ ከም ዝነበረን መሪሕነት ሰልፊ ነዚ ንምርግጋእን ንምእላይን ዘካየዶ ተደጋጋሚ ኣኼባታት ውሕሉልን ቅዋማውን ኣገባብ ተኸቲሉ ዘካየዶ ጻዕርታት ሓደ ብሓደ ብምግላጽ ንምሉእ ኣኼበኛ ብጽሞና ክሰምዖን ክርድኦን ኣኽኢሉ። ኣብ መጠረስታ መግለጺ ሓው ተስፋይ ወልደሚካኤል፣ ዝኾነ ኣባል ሰልፊ ናብ ሰልፊ ክኣቱ እንከሎ ብድልየቱ ኣባል ስለ ዝኸውን፣ ከምቲ ብድልየቱ ዝኣተዎ ብዝተፈላለየ ምኽንያታት ክቕጽል ምስ ዘይደሊ እውን ብፍቓዱ ክገድፎ መሰሉ ምዃኑ ኣብሪሁ። ምስዞም ምሳና ንነዊሕ እዋን ክቃለሱ ዝጸንሑ ኣባላት ባዕላቶም ክገድፍዎ እንከለዉ መሰሎም ስለ ዝኾነን ኣብ መጻኢ ከራኽቡና ዝኽእሉ ነገራት ስለ ዘለዉን ኩሉ ገዲፍና ንምዱብ ሰልፋዊ ስራሕናን ቃልስናን ንቕድሚት ኣብ ምምራሽ ከነድህብ ከም ዝግባእን ንድሕሪት ዝመልሰና ምምልላስ ረብሓ ከም ዘይብሉን ኣመልኪቱ። ድሕሪ መግለጺ ሓው ተስፋይ ወልደሚካኤል ናይ ሕቶን መልስን መድረኽ ተኸሲቱ፣ ካብ ተሳተፍቲ ንዝቐረቡ ሕቶታት ኣብ ምምላስን ምብራህን ኣብቲ ሰሚናር ካብ ዝተረኽቡ ክልተ ኣባላት ማእከላይ ባይቶ ሓው ንጉሰ ጸጋይን ኣማኑኤል ሓጎስን ተወሳኺ ሓበሬታታትን መልስን ብምቕራብ ሰሚናር ብናይ ሓባር ምርድዳእ ሃናጺ ሓሳባትን ርእይቶታትን ምውጽኡ ተፈሊጡ። ብዘይካዚ ተሳተፍቲ ሰሚናር መሪሕነት ንዝወሰዶ ናይ ምእላይ ስጉምትን ዘርኣዮ ተጻዋርነትን ድሕሪ ምምጓስ፣ ኣብ መጻኢ ዝኾነ ይኹን ውሽጣዊ ጸገማት ምስ ዝፍጠር ኣብ ዘይተደላዪ ሃልክን ምንዋሕ ግዜን ከይተኣትወ ብቅዋማዊ ኣሰራርሓ ጉዳያት ክምከቱ ከም ዝግባእ ዝሓሸ ምዃኑን ኣባላት ውሽጣዊ ጉዳያት ሰልፊ ክከታተሉን ኣወንታዊ ተራታቶም ከበርክቱን ቅልጡፍ ናይ ሓበሬታ መስኖ ክህልዎምን መሪሕነት ምስጢራቱ ክዕቅብ ከም ዝግባእን ለበዋታት ብምቕራብ ቀዳማይ ክፋል ናይቲ ሰሚናር ተደምዲሙ። ብድሕሪ እዚ ናብቲ ካልኣይ መደብ ናይቲ ሰሚናር ተኣትዩ ካብ ሓድሽ መሪሕነት ሽማግለ ንኡስ ዞባ ጀርመን ብሓው ተስፋማርያም ክብረኣብን ብርሃነ ገብረ ክርስቶስን ዝተመርሐ ውሽጣዊ ኩነታት ንኡስ ዞባን ኣሰራርሕኡን ዘካየዶ ስርርዓትን ብምሕባር ኣብ ውሽጢ እዚ ተሪፉ ዘሎ ኣዋርሕን ዝጽበየና ዘሎ ሓድሽ ዓመት 2013 ክካየዱ ዘለዎም ናይ ስራሕ ትልምታት ድሕሪ ምዝርራብ ናይ ነፍሲ ወከፍ ጨንፈርን ኣባል ሰልፍን ከመይ ገይሩ ሓድሽን ስሉጥን ኣገባብ ቃልሲ የተኣታቱን ብሰፊሕ ተዘራሪቡ። ኣኼበኛ ብሸነኹ ንዝቐረበ ሓሳባት መሰረት ብምግባር ናይ ዓመት ትልሚ ክህሉ ኣብ ዝተፈላለየ ዞናታት ናይ ህዝብን ኣባላትን ኣኼባታት ክስራሕ ዝተሰርዐ ናይ ምንቕቓሕ መደብ ክዝርጋሕን ኣብ ትግባሪኡ ኩሉ ኣባል ሰልፊ ክከታተሎ ከም ዝግባእን ሃገራውያን በዓላት ብዝግባእ ክንጥቀመሎም ከም ዝድለን ሓሳባት ቀሪቡ። ሰሚናር ካልኣይ ክፋል ኣኼባ እውን ብናይ ሓባር ራኢን ውህደትን ተደምዲሙ። ኣብ መጠረስታ ሰሚናር ብዝኽሪ ምእንትቶም ክብሪ ሃገርን ህዝብን ዝተሰውኡ ኤርትራውያን ናይ ሕልና ጸሎት ምድምዳሙ ተረጋጊጹ። ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ሓው መንግስተኣብ ኣስመሮም ብሰንበት 9 መስከረም 2012 ኣብ ኣዲስ ኣበባ ምስ ዝርከቡ ኣባላት ቤት ጽሕፈትን መሰረታትን ኣኼባ ኣካይዱ። ሓው መንግስተኣብ ኣስመሮም ንውሽጣዊ ኩነታት ኤርትራ፣ ንሃለዋት ደንበ ተቃውሞን ሰልፊ ዲሞክራሲ ህዝቢ ኤርትራን ዝምልከት ሰፊሕ መብርሂ ሂቡ። እዚ ኣብዚ ቀረባ እዋን ብሰለስተ ቀወምትን ሓንቲ ተጠባባቒትን ማእከላይ ባይቶ ዘጋጠመ ናይ ኣባልነት ምስሓብ፣ ብፍላይ ድማ ንምፍትሑ ብዝተኻየደ ጻዕርታት ኣብ ምርድዳእ ተበጺሑ እንከሎ ዘጋጠመ ሃንደበታዊ ምስሓብ ኣሕዛኒ ምዃኑ ገሊጹ። ምርጫኦም ካብ ኮነ ግን ተቐቢልካ ንቕድሚት ካብኡ ናይ ዝዓቢ ጉዳያት ምጥማት እንተዘይኮይኑ ካልእ ክግበር ዝከኣል ምርጫ ከም ዘየለ ኣብሪሁ። ኣኼበኛታት ንዝቐረበሎም መግለጺ ድሕሪ ምስማዕ ነቲ ብኣርባዕተ ኣባላት ማእከላይ ባይቶ ዝተወስደ ስጉምቲ ከም ዘይድግፍዎ ኣረጋጊጾም። ካብዚ ተመክሮ እዚ ክቕሰም ዘለዎ ኢሎም ዝረኣይዎ ጉድለታትን ሕጽረታትን ንኽእረም ድማ ለበዋታቶም ኣመሓላሊፎም። ከምኡ እውን ብዛዕባ እቲ ኣብ ውሽጥን ኣብ ደንበ ተቃውሞን ዘሎ ኩነታት ኣመልኪቶም ዝተፈላለየ ሕቶታትን ርእይቶታትን ኣቕሪቦም። ኣቦ ወንበር ሰልፊ ንሕቶታቶም ብዝርዝር ዝገልጽ መልስታትን መብርሂታትን ሂቡ። ካብ ርእይቶኦም ዝቐሰሞ ትምህርቲ ከም ዘሎ እውን ኣረጋጊጹሎም። ሓው መንግስተኣብ ኣስመሮምን ሓው መስፍን ሓጎስን ቅድም ክብል ኣብ ቀብሪ ስነ ስርዓት ቀዳማይ ሚኒስተር ፌደራላዊ ዲሞክራሲያዊት ሪፓብሊክ ኢትዮጵያ ኣቶ መለስ ዜናዊ ተሳቲፎም ምንባሮም ዝዝከር እዩ። ሰበ ስልጣን ኢትዮጵያ ንተሳትፎ ልኡኽና ኣብ ቀብሪ ቀዳማይ ሚኒስተር ድሕሪ ምምስጋን ኣህዛብ ክልቲኡ ሃገራት ልኡላውነቱ ተኸቢሩ ብሰላም ክነብር ዘለዎም እምነት ገሊጾም። أرض محرس وجرادين، عدنا عدراك بدا، أرض محرس وجرادين، نخبت ومعادن ويتحق لون بنزين. شعبنا شعب إريترا، سبع ما انتو وحبن، حتى ميدا أقلوبنا، سبعة نقبة وكدنا، سبعة نقبة وكدنا. سبع للكو عجي أبقى تكوني، بوداي كفهنا ولادة تكوني. يا ولا لا لا ولا. أجناس وقبايل ኢንትፈናተ የሀው ኣብ أجناس وقبايل ስጋ ኣድሕድ ኢንብላዕ ዲብ ኣልባብና ነቕብል ሕና ኣድሕድ እንጀልፍ ወዓድና ተንጠዋጥል እስከ ሕሰቦ ዲቡ ካህቦ ዲቡ ምክር ካህቦ ዲቡ ምክር ሰፋለልኩ ዓጀ ኣከትኩኒ ሞዳይ ከበሃላ ወላደታይኩኒ የወላልላሌ ወላሌና ወላልላሌ ወላሌና የወላልላሌ ወላሌና ወላልላሌ ወላሌና ዓድና ዓማድካ ጀራዲና የወላልላሌ ወላሌና ወላልላሌ ወላሌና የወላልላሌ ወላሌና ወላልላሌ ወላሌና ዓድና ዓማድካ ጀራዲና ዓጀ ብዙሕ ዓጩያ ከምሰል ቱኒስ ኣልኸድራ ዓጀ ብዙሕ ዓጩያ ከምሰል ቱኒስ ኣልኸድራ ሸማል ብሩድ ብዲባ ወንኮል ጥዕም ለምድራ ሸማል ብሩድ ብዲባ ወንኮል ጥዕም ለምድራ ረባ ኣምዐላ መና ማነው ርሕናቱ እግላ ማነው ርሕናቱ እግላ ሰፋነልኩ ዓጀ ኣፍቀትኩኒ ሞዳይ ከበሃላ ውላደታይኩኒ የወላልላሌ ወላሌና ወላልላሌ ወላሌና የወላልላሌ ወላሌና ወላልላሌ ወላሌና ዓድና ዓማድካ ጀራዲና የወላልላሌ ወላሌና ወላልላሌ ወላሌና የወላልላሌ ወላሌና ወላልላሌ ወላሌና ዓድና ዓማድካ ጀራዲና። ወላልላሌ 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 ወላልላሌ። ወላልላሌ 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 ወላልላሌ። ወላልላሌ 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 ወላልላሌ። ሰልፊ ዲሞክራሲ ህዝቢ ኤርትራ ውሽጣዊ ኣሰራርሑ ምጽፋፍ ሓደ ካብ ቀንዲ መድረኻዊ ዕማማት ገይርዎ ኣሎ። ኣብ ሃገርና ዝርከብ ምልካዊ ስርዓት ስዒርና፣ ግዝኣተ ሕጊ፣ ትካላዊ ኣሰራርሓ፣ ግሉጽነትን ተሓታትነትን ክዕወት እንዳተቓለስና፣ ንውሽጣዊ ፖለቲካዊ ህይወት ሰልፍና፣ ብመንፈስ እቲ ከነዕውቶ እንደልዮ ዘለና መትከላትን ክብርታትን ምምርሑን ምምሕዳሩን ሓደ ካብቲ ቀንዲ ሰልፋዊ ዕማምና እዩ። ኣብ ውሽጢ ውድባት ኤርትራ እተረኽበ መብዛሕትኡ ጸገማት ክንምርምሮ ከለና፣ ሓደ ካብቶም ቀንዲ ጠንቅታት ነቲ ከተረጋግጾ እትደልዮ ዕላማታት ዘንጸባርቕ ውሽጣዊ ውድባዊ ህይወትን ኣመሓዳድራን ክረጋገጽ ዘይምኽኣል እዩ። ሰልፊ ዲሞክራሲ ህዝቢ ኤርትራ ካብዚ ተመክሮ እዚ ዝወስዶ ትምህርቲ፣ ንውሽጣዊ ሰልፋዊ ህይወቱ ንምሕዳስ ብትኩርን ቀጻልን ኣገባብ ምስራሕ ከም ዘድልዮ እዩ። እቶም ንውሽጣዊ ህይወት ሰልፍታትን ውድባትን ዝትንክፉ ሕዱራት ሕማማት ዘወግድ ዕቱብ ስጉምቲ ከይወሰድካ፣ ኣብ ቦታኦም ሓድሽ ባህሊ ንምትእትታውን ንምምዕባልን ከይተሓለልካ ወይ ከይጸዓርካ ለውጢ ከምጽእ ኣይከኣልን እዩ። ከምዚ ዝመስል ለውጢ ዝመጽእ እውን በቲ ምኽሳስ ጥራሕ ዝፈቱ ኣሉታዊ ሓይሊ ዘይኮነስ፣ በቲ ንዕቑር ጸጋታት ሰልፍኻ ዘለልን ዘኽብርን ኣወንታውን ሃናጽን ሓይሊ እዩ። ሰልፊ ዲሞክራሲ ህዝቢ ኤርትራ ካብዚ እምነት እዚ እናነቐለ፣ ነቲ ድሮ ኣረጋጊጽዎ ዘሎ ዓወታት ኣዕቂቡ፣ ነቶም ተሪፎሞ ዘለዉ ንምምላእ፣ ምጽፋፍ ውሽጣዊ ሰልፋዊ ኣሰራርሕኡ ቀንዲ ዕማም ገይርዎ ኣሎ። ኣብ ታሕቲ ቀሪቡ ዘሎ ሓተታታት ድማ፣ እቶም ንግዝኣተ ሕጊ፣ ንቅዋማዊ ኣሰራርሓ፣ ንግሉጽነትን ንተሓታትነትን ዝፍሕቁ ባህርያት እናቃልዐ፣ እቶም ክጥረዩ ዘለዎም ኣወንታዊ ጠባያት እንታይ ምዃኖም መብርሂ ከቕርብ እዩ። መለኽቲ ንነብሶም ልዕሊ ሕጊ ስለ ዝርእዩ፣ ኣብ ጉባኤታት እተሓንጸጸ ሕግታት ይኹን ብህዝቢ ዝጸደቐ ሕገ መንግስቲ ረጊጾም፣ ብውልቃዊ ውሳኔታቶም ንዝርከቡለን ሰልፍታት ይኹን ዝርከቡለን ሃገር ክመርሑ ንርእዮም። ሕጊ መወከሲ ንዝወሰድዎ ስጉምታትን ውሳኔታትን ክኸውን ኣይደልዩን። ኣብ ጉዕዞኦም ገለ ሕጋዊ ጸገም እንተኣጓኒፍዎም ከኣ፣ ነቲ ሕጊ ይኹን ነቲ ሕጊ ዘጽደቐ ኣካል እውን ትካል ከይተረፈ ኣፍሪሶም፣ ንነብሶም ወሰንትን ከም መወከሲ ኩሉ ንጥፈታትን ውሳኔታት ይገብርዎ። ከምዚ ዝመስል ዘይቅዱስ፣ ንውልቀ ሰባት ዘይተኣደነ ሓይሊ ዝህብ ምልካዊ ኣሰራርሓን ፖለቲካዊ ባህልን ከኣ፣ ምንጨ ስቅያትን በደልን ህዝብታት ኮይኑ ጸኒሑ እዩ። ኣብ ግዝኣተ ሕጊ ዝምርኮስ ፖለቲካዊ ኩነታት ከይተፈጥረ፣ ህዝባዊ ፍትሒ ይኹን ሃገራዊ ግስጋሴ ክርከብ፣ ብመጠኑ እውን ስቅያትን በደልን ህዝቢ ክጽረግ ዘይሕለም እዩ። እተን ነዚ ሓቅታት ዝኣምናሉ፣ ንግዝኣተ ሕጊ ኣኽቢረን ዝጥምታ ሰልፍታት ከኣ፣ ኣብ ውሽጣዊ ህይወተን ንዝሓንጸጽኦ ሕግን ቅዋምን ዘኽብር ባህሊ ከጥርያ ከይተሓለላ ክቃለሳ የድልየን። ኣብ ውሽጢ ሓደ ሃገር ይኹን ሰልፊ፣ እቲ ቀዳማይ ንመላኺ ጠባያት ክትቆጻጸሮ ዘብቅዕ መሳርሒ ምርግጋጽ ግዝኣተ ሕጊ እዩ። በዚ ምኽንያት እዚ፣ ዲሞክራስያውያን ሓይልታት እቲ ቀዳማይ ቃልሶም፣ ኣባላት ሰልፍታት ይኹኑ ዜጋታት ሃገር፣ ባዕሎም ሓንጸጽትን ወነንትን ሕግታቶም ክኾኑ ዘይሕለል ቃልሲ ከካይዱ እዩ። ድሕሪኡ፣ ነፍሲ ወከፍ ኣባል፣ ነፍሲ ወከፍ ዜጋ ብፈቓዱ ተሓታቲ ሕጊ ክኸውን ክምህሩን ከረድኡን ይሕተቱ። ከምዚ ዝመሰል ትምህርቲ ግን ኩሉ ብቐሊሉ ክቕበሎን ከተግብሮን ዝኽእል ገይሮም ክግምቱ የብሎምን። እቶም ኣብ መለኽቲ ዝዓብለልዎ ባህሊ ዓብዮም ንነብሶም ናጻ ክገብርዎ ዝሽገሩ ኣካላት፣ ሕጊ ክኽበር ዝግድድ ትካል ኣብ ልዕሊኦም ጽላሎቱ እንተኣቐሚጡ፣ ብሕጊ ክሰርሑ ከም ዘይኮነሎም ከስተውዕሉ ይግብኦም። ብዘይካኦም እውን፣ ከምቲ ኣቐዲምና ዝጠቐስናዮ፣ እቶም መላኺ ኣተሓሳስባ ዘለዎም ኣካላት፣ ብፍቓድካ ንሕጊ ምእዙዝ ምዃን ዝብል ትምህርቲ ኣብ ልቦም ቦታ ከም ዘይብሉ ክርድእዎ ኣለዎም። ንመለኽቲ ባህርያቶም ዝቆጻጸር ህዝባዊ ትካላት ከየቐመጥካ ክትቆጻጸሮም ከም ዘይከኣል ንጹር ክኸውን ይግብኦ። እቲ ፋሉልን ኣገራምን ጠባይ መለኽቲ ኣስተውዒልካ ምፍላጥ ዘድልዮ እዩ። መለኽቲ ብዘውጽእዎ ሕጊ ካልኦት ብጽኑዕ ክቕየዱ ጸቕጢ እናገበሩ፣ ነቲ ጠባዮምን ምንቅስቓሳቶም ዝቕይድ ዝኾነ ይኹን ሕጊ ክትንክፎም ፍቓደኛታት ኣይኮኑን። እንኳንያ ብኻልኦት እተሓንጸጸ፣ ባዕሎም ብኢደ ወነኖም ዝሓንጸጽዎ ሕጊ እውን ክኽተልዎ ፍቓደኛታት ኣይኮኑን። ድልየቶም ብዘይቀዲ ከም ድላዮም ፋሉል ኮይኖም ክዕንድሩ እዩ። ልዕልነቶም እምበር ልዕልነት ሕጊ ክህሉ ኣይደልዩን እዮም። ህዝቢ ሓንጻጽን ወናንን ሕጊ ክኸውን፣ ልዕልነት ሕጊ ከኣ ገዛኢ ኣመሓዳሪ ንሰልፍታትን ንሃገራትን ክኸውን ምቅላስ እምበኣር፣ ነቲ ቀይዲ ዘይፈቱ ኣተሓሳስባን ዝንባሌን ምቁጽጻሩን ምምሕዳሩን እዩ። ነቲ ምልካዊ ይኹን ፍኑው ዝንባሌታት ምድራቱ እዩ። መለኽቲ ግን ብሕጊ ጥራሕ ዘይኮኑ ብትካል እውን ክሰርሑ ኣይደልዩን እዮም። እቶም ንሕጊ ከኽብሩ ፈቓደኛታት ዘይኮኑ መለኽቲ፣ ነቲ ሕጊ ተመርኲሱ ዝቖመ ትካላት እውን ከኽብርዎ ዘይሕሰብ እዩ። ከምቲ ኣቐዲምና ዝረኤናዮ፣ ሕጊ ንጠባዮም ዝቆጻጸር ዕንቅፋት ኮይንዎም ሓንሳብ ምስ ደፈርዎ፣ ድሕሪኡ ነቲ ሕጊ ዝሕንጽጽ ጉባኤን ባይቶን ከም ኣገዳሲ ትካላት ከኽብርዎ ዘይሕለም እዩ። ንላዕለዋይ ይኹን ታሕተዋይ ትካላት ጠሓሒሶም ድልየቶም ክገብሩ እንተተራእዩ ድማ ፍጹም ክገርም ዝኽእል ኣይኮነን። ምኽንያቱ ብውልቃዊ ትምክሕቲ ፍጹም ምስ ሰኸሩ፣ እቲ ሰልፊ ይኹን እቲ ሃገር ከም ውልቃዊ ንብረቶም ስለ ዝቖጽርዎ፣ ንትካላቱ ከም ኣእማን ገበጣ ከቐምጥዎን ከልግስዎን ስኽፍ ኣይብሎምን እዩ። ንዝወስድዎ ስጉምቲ ክሓቶም ዝፍትን ኣካል ድማ እናሰምዐ ኣብ ትሕቲ ጉድጓድ ክቐብርዎ ድሕር ኣይብሉን። ሕግን ትካላትን ጨሪሶም ክብሪ ምስ ሰኣኑ፣ ውሳኔታት ኣበይ ከም ዝውሰኑ፣ ጉዳያት በየናይ ኣገባብ ከም ዝፍጸሙ ፍጹም ስለ ዘይፍለጥ፣ እቲ ፖለቲካዊ ህይወት ጸልማት እዩ። መወከሲ ዝኸውን ሕጊ ስለ ዘይርከብ፣ ውሳኔታትን ንጥፈታትን ብሃንደበት ተቐልቂሎም ዝጠፍኡ፣ ከተተኣሳስሮም ዘሸግሩ ይኾኑ። እንታይ ክግበር ምዃኑ ክትንበ ይኹን ክትርዳእ ኣይከኣልን እዩ። ንውግእ ይኹን ንሰላም ዘመልክቱ ዓበይቲ ውሳኔታት ከይተረፉ ብሃንደበት እዮም ዱብ ዝብሉ። እቲ ብብሩህ ዝረኣየካ ንጹር መበገስን ምዕባለን ጉዳያት ዘይኮነስ መጨረስታ ውጽኢታት እዩ። ኣብ ከምዚ ዝመሰለ ዘይግሉጽ ኣሰራርሓ ተሓታትነት የለን። እቲ ሕጊ ከምዚ እዩ ዝብል ኢልካ ክትማጎት ኣይከኣልን እዩ። ትማሊ እተባህለ ሎሚ ክጠሓስ ቀሊል እዩ። ትማሊ ኣብ ልዕሊ ካልኦት ክፍጸም ዝድፈኣሉ ውሳኔ ሎሚ ኣብ ነብስኻ ክፍጸም ኣይክእልን እዩ ኢልካ ክትማጎት ፍጹም ኣየሕፍርን እዩ። እተጻሕፈ ሕጊ እንተሃለወ እውን ዋና ስኢኑ መእከብ ደሮና ኮይኑ እዩ ዝቕመጥ። ትካላት ከም ዝዓነወ መሳልል ኣብ ታሕቲ ንላዕሊ፣ ካብ ላዕሊ ንታሕቲ ከመላልሱኻ ኣይክእሉን እዮም። እቲ ኩነታት ሕልና ዘዕርብ ኣሸጋሪ እዩ። ምክብባር ስለ ዝግሃስስ፣ ምድፍፋር ስለ ዝገንን፣ ማሕበራዊ ህይወት ቁልቁል ኣፉ ተደፊኡ ኢኻ እትርእዮ። ፊን ኢሉካ ክትወቅስ ይኹን ክትንእድ ቀሊል እዩ። ንባዕልኻ ክንቲት ከየልዓልካ ካልኦት ዝለዓለ ዕማም ዘይፈጸሙ ኢልካ ክትከሶም፣ ክትወራዘየሎም ስኽፍ ኣይብለካን እዩ። ከምዚ ዝመስል ውሽጣዊ ህይወት ሒዝካ ንኽቡር ዕላማ ከረጋግጽ እየ ኢልካ ምሕላን ፍጹም ዘይከኣል እዩ። በዚ ምኽንያት ኣወንታዊ ለውጢ ኣብ ልዕሊ ኣረጊት ኣተሓሳስባን ኣገባብ ኣሰራርሓን ብወሳኒ ኣገባብ ምብጋስ ግድነት እዩ። ንኣርባዕቲኡ ኣምራት፣ ንልዕልነት ሕጊ፣ ንትካላዊ ኣሰራርሓ፣ ንግሉጽነት፣ ንተሓታትነት ብዝግባእ ኣጽኒዕካ ብምሓዝ ከም ርሑቕ ዕላማ ጥራይ ዘይኮነስ፣ ከም ናይ ቀረባ ሰልፋዊ ስራሕካን ዕማምካን ቆጺርካ ንምርግጋጹ ምቅላስ ንጽባሕ ክበሃል ዘይብሉ ህጹጽ ኣጀንዳ እዩ። ኣብ ውሽጢ ሃገርና ክንርእዮ እንደሊ ዲሞክራስያዊ መትከላትን ክብርታትን ንውሽጣዊ ህይወት ሰልፍታትና እንምርሓሉን እንመሓደረሉን ባህሊ ክኸውን ብወሳኒ ኣገባብ ምቅላስ ከኣ ግቡእ ነፍሲ ወከፍ ዲሞክራስያዊ ባእታ እዩ። እቲ ኣብ ከምዚ ዝመስል ቅኑዕ ቃልሲ ዝኣምን ሰልፊ ዲሞክራሲ ህዝቢ ኤርትራ ከኣ ንኣባላቱ ዘተባብዕን ዝሕግዝን ምቹእ ኩነታት እናፈጠረ፣ ንነብሱን ንከባቢኡን ኣብ ምልዋጥ ኣገዳሲ ተራ ምጽዋት ሓደ ካብ ቀንዲ መድረኻዊ ዕማም ገይሩ ሒዝዎ ምህላዉ ዘሐጉስ ዜና እዩ። ሰላምታ ይብጻሕካ እንታ መዓሙ ልበይ፣ ኣብ ዘለኻ ሊኻ ኣንታ ክቡር ህዝበይ። ቅሳነትካ ምነ ራህዋኻ እዩ መግበይ፣ ለይቲ ኮነ ቀትሪ ብኣኻ ሓሳበይ። ሰላምታ ይብጻሕካ እንታ መዓሙ ልበይ፣ ኣብ ዘለኻ ሊኻ ኣንታ ክቡር ህዝበይ። ቅሳነትካ ምነ ራህዋኻ እዩ መግበይ፣ ለይቲ ኮነ ቀትሪ ብኣኻ ሓሳበይ። መሪር ጉዕዞ ስደት ከርተት ምስ እስር ቤት፣ ስቅያት ኣጻምእ ተጻብኦ ኣራዊት። ኣየ ዝዕድልና ዝናትና መዋእል፣ ጽቡቕ ከይረኣና ወትሩ ዓቐብ ቁልቁል፣ ጽባሕ ክሓልፍ እዩ ከምዚ ኢልካ ዘይንበር። ምረት ማሒር ማልታ ሞት ኣብ ማእከል ባሕሪ፣ ናይ ግብፂ ግፍዒ ትሪፖሊ። ዝኹሉ ልዕለኹም ብዘይ ሓደ ሰሪ ኣካርኣናዮም ዘይገበር ግብሪ ኢዶም ኣይስኣኑ ኣሕዋት ፈጣሪ። ኣጆኹም ኣጆና ኣሕዋተይ ኣጆኹም ዓብዪ ንእሽተይ ኣጆኹም ኣጆና ኣሕዋተይ ኣጆኹም ዓብዪ ንእሽተይ ኣጆኹም ኣጆና ኣሕዋተይ ኣጆኹም ዓብዪ ንእሽተይ ኣጆኹም ኣጆና ኣሕዋተይ ኣጆኹም ዓብዪ ንእሽተይ። ሰማዕትና፣ ንሎሚ ዘዳለናልኩም መደብ ፈነዋ ትግርኛ ኣብዚ ዛዚምና ኣለና። ደሓን ቀንዩ፣ ብሰላም የራኽበና።